እግዚአብሔር አዳም ምስ ፈጠረ ኣብ ሓሳብ ኣትዩ ክሽልሞ ምስ ሓሰበ በዓል ተኣትየቱ ዘይተናስሕ ገይሩ ካብ ኩሉ ቆንጢሩ ዓለም ምልእቲ ክትኮን ንሂዋን ፈጢሩ። ኣነ ድማ ንኣዳም የመስግኖ ስለ ዝረኸበ ፍንጫሕ መሰንገሉ ጎደሉኡ ኩሉ ተማልአሉ። ደሓን ኣዳም ይበል ሂዋን ንዕኡ ተፈጢራ ግን ኣዳም ዝሃባ ፍቕሪ ካብ መጠና ኣኽቢራ 9 ወርሒ ኣብ ከብዳቐሚጣ ሓደራ ርግፂት ቀሓር ድቃስ ምስኣን ርግሒት ክኢላ ካብ ቁሪ ካብ ፀሓይ ካብ ንፋስ ኸዊላ ንዓይ ክተመቹ ምቾታ ኸፊላ ኣብዚ እዩ ዝጅምር ልግሲ ናይ ኣዶ ህይወት ክተምፅእ ትኽእሎ ትኸዶ ብፀጋ ትቕበል ቃንዛ ጭራሞ ክንዲ ዝኾነ ይንዋሕ ብዓቕሊ ትጽመሞ ዝተሸከመቶ በረከት ናብ መሬት እንትወፅእ ቃንዛኣ ረሲዓ ህያባ ናብ ነብሳ ተጸግዕ ሙቖታ ትህብ ጓጓኣ ኸፊታ ድማ ትዕቁብ ሽዑ ንሽዑ ልግዐ ተርዊ ትቕልብ ናይ ኣዶ ውለታ እንትሓስብ ክነግራ ከመስግና ሓሳበይ እንትስብስብ እንቲ ጅምር ዝገበረትለይ ክዝርዝር ሓደ ብሓደ ኢለ ብቃላት ክነግር ህይወተይ ምዃና ናይ ምንባረይ ምሽጥር በየናይ ኣፈይ ለንዶ እስርስር ሓደ ከይወዳእኹ ኻሊእ እየ ዝጅምር ኣንደበት እንትስእን ከመስግን ጸጋኣ እንታይ ከም ዝኾነ ዓስባ ዋጋኣ ከመይ ትሽከሞ ትኽእሎ ኢለን ትግረም ዓይነይ ንብዓት ይሕጸብ ልበይ ብታህዋኽ ይሃርም ናይ ኣዶ ህያብስ ኣበይ ኾነ ይኽትም ቡቕባቕ ከርሲ ሓዛኒት ምኻሪት ዘይትሕለል ፈቃር ዘለዋ ውሃቢት ሓላል ለጋስ ሓብሓቢት ራራዊት ዘይትዝሕትል ነቂሓ ሓላዊት ሃርኳት ሰሪሓ መምሃሪት ሜላኣ ዕቱበ ከርስኻ ዘምውቕ ዝጸልመተ ቤት ብሓንሻብ ተድምቕ ዓይንኻ ሪኣ ጎደሎኻ ትርዳእ ከክንዳኻ ንባዕላ ትድፋእ ወሓለ ወይዘሮ ደፋኢት ሚዛን ኮርዒዳ ናይ ምንባረይ ሓበን ኣዶ ንምግላጽ መግለጺ ስለ ዘየለይ ካብ ባሕሪ ብማንካ እየልዒለይ ኣዶ ደኣ ኻሊእ ትረፍ እንትትዕንቀፍ ከለኻ እትድንግጻ ዝሞትካ መሲልዋ ተንፋሳ እተውፃ እልፊን ተመስገንካ እኹል ኣይገልጻም